ናይ ዕለት 4 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ዳዊት የማነ መወዳድርቱ በቲኹ ቀዳማይ ኮይኑ ተዓዊቱ። ብጫን ቀጠልያን ማልያታት ከኣ ኣብ ዝባኑ መሊስወን። ብተወሳኺ ዮኤል ሃብተኣብ ቀያሕ ናይ ዓቐብ ማልያ ወኒኑ ኣሎ። ብጋንታ ከኣ ባይክ ኤድ ትመርሕ ኣላ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ሲኔማ ሰመረ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሮ ኣዝዮም ዘሐጉሱ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድመኩም። ሰናይ ምክትታል። ፕሮፌሽናል ተቐዳደምቲ ዳዊት የማነን ዮኤል ሃብተኣብን ኣብ ዙር መርሲን ናይ ሃገረ ቱርኪ ንምስታፍ እዮም ናብ ሃገረ ቱርኪ ኣትዮም። ሃገረ ቱርኪ ብዞባታትን ከተማታትን ናይታ ሃገር ዝስመ ዝተፈላለዩ ዙራት ቅድድም ብሽክለታ ትሰርዕ ሃገር እያ። ዙር መርሲ ከኣ ሓደ ካብዞም ናይ ቱርኪ ዙራት ኮይኑ ናይ UCI 2.2 ደረጃ መዐቀኒ ዘለዎ ውድድር እዩ። እዚ ውድድር ድሕሪ 2019 ንመጀመርያ ግዜ እዩ ዝካየድ ዘሎ። ኣብዛ ዓመት ከኣ ኣብ ኣርባዕተ መድረኻት 517 ኪሎ ሜተር ንምሽፋን እዩ ሎሚ ዕለት 4 ሚያዝያ 2024 ድሕሪ 5 ዓመታት ምቁራጹ ተበጊሱ። እዛ ናይ ቀዳማይ መድረኽ ውድድር 103.2 ኪሎ ሜተር ንምሽፋን እያ ተበጊሳ። ዝበዝሐ ርሕቀት ናይዚ ውድድር ጎልጎል እኳ እንተኾነ፣ ኣብ ዝተፈላለየ ርሕቀት ናይዛ መድረኽ ዝነበረ ናይ ዓቐብ ጽርግያ ግን ንተቐዳደምቲ በዳሂ ከም ዝኸውን ብኣግኡ እዩ ተገሚቱ ነይሩ። እዚ ዙር ብጠቕላላ 162 ተቐዳደምቲ ሒዙ እዩ ተበጊሱ። ካብዚኣቶም እቶም ሽዱሽተ ተቐዳደምቲ ብዝተፈላለየ ምኽንያት ውድድሮም ኣቋሪጾም። ኣብዚ ዙር ክልተ ፕሮፌሽናል ኤርትራውያን ተቐዳደምቲ ዳዊት የማነን ዮኤል ሃብተኣብን እዮም ምስ ባይክ ኤድ ክለቦም ዓወት እንዳቋመቱ ተበጊሶም። እዞም ክልተ ኤርትራውያን ተቐዳደምቲ ሓዲኦም ናይ ዓቐብ ሓዲኦም ከኣ ናይ ግዜ ብጫ ማልያ ንጋንትኦም ከምጽኡላ ከም ዝኽእሉ ዳርጋ ርጉጽ እዩ ነይሩ። ክልቲኦም ኣብ ዓብን በዳህን ዙር ሩዋንዳ ዘርኣይዎ ናይ ምውድዳር መንፈስ ፍሉይ ነይሩ። ዳዊት የማነ ኣብ ናይ ግዜ 10ይ ደረጃ ክሕዝ ከሎ፣ ዮኤል ሃብተኣብ ከኣ ኣንበሳ ዓቐብ ወኒኑ ከሎ እዩ ካብ ውድድር ኣቋሪጹ። ስለዚ ኣብዚ ውድድር እውን እዞም ክልተ ተቐዳደምቲ ሰናፋት ከም ዘይኮኑ ብኣግኡ ፍሉጥ እዩ ነይሩ። ናብዛ ቀዳመይቲ መድረኽ ምስ እንምለስ፣ ውድድር ጅምር ከየበለ እዩ ዓባይ ጉጅለ ብመጥቃዕትታት ክትናወጽ ጀሚራ። ኣብዛ መድረኽ ተቐዳደምቲ ባይክ ኤድ እውን ቀለልቲ ኣይነበሩን። ብዝኾነ መንገዲ ናይ መድረኽ ዓወት ንኸምጽኡ እዮም ኣትዮማ። ኩሎም ተቐዳደምቲ ከኣ ነቲ ሃንደበታዊ መጥቃዕቲ ገይሩ ኣብ ዓቐብ ሃዲሙ ክዕወት ዝኽእል ዳዊት የማነ ክሰርሕሉ ጀመሩ። ጎኒ ጎኒ ዳዊት የማነ ከኣ ዮኤል ሃብተኣብ ንዝነበራ ናይ ዓቐብ ነጥብታት ክእክበን ሓላፍነት ተዋህቦ። ዮኤል ሃብተኣብ ኣብ ዓቐብ እንታይ ክገብር ከም ዝኽእል ንጋንትኡ ኣብ ሩዋንዳ ኣርእይዋ ስለ ዝነበረ፣ ቀያሕ ማልያ ኣንበሳ ዓቐብ ባዕሉ ከም ዝውንና ዘጠራጥር ኣይነበረን። ዮኤል ከም ዝተነብረሉ ተስፋ ሓለፋ ኩሎም መወዳድርቱ ኣብ ዓቐብ ብምንጋስ ቅድሚ ውድድር ምዝዛሙ ማልያኡ ኣውሓሰ። እቲ ዘሐጉስ ነገር ከኣ ብድሕሪኡ ዝስዕቦ ተቐዳዳማይ ወዲ ጋንትኡን ሓዉን ዳዊት የማነ ምዃኑ እዩ። ኣብ ውድድር ኣንበሳ ዓቐብ ዳዊት የማነን ዮኤል ሃብተኣብን ቀዳማይን ካልኣይን ኮይኖም ኣለዉ። ድሕሪ ምውናን ቀያሕ ማልያ፣ ደሃይ ብጫ ናይ ግዜ ማልያን ቀጠልያ ናይ ነጥቢ ማልያን እዩ ነይሩ። ነዘን ክልተ ክውንን ከኣ ዳዊት የማነ ዕዮ ገዛ ተዋህበ። ዳዊት የማነ ከኣ ከም መደብ ጋንትኡ ንመወዳድርቱ ኣብ ተሪር ዓቐብ ብምቑራጽ ቀዳማይ ኮይኑ ሕንጻጽ ረገጸ። በዚ ከኣ ብሓንቲ ወንጭፍ ክልተ ዑፍ ከም ዝበሃል ብጫን ቀጠልያን ማልያታት ወኒኑ ውድድሩ ዛዘመ። ድሕሪ እዚ ድርብ ዓወት ናይ ዳዊት የማነ፣ ናይ ቋንቋ እንግሊሽ ተርጓሚ ዝሓዙ ጋዜጠኛታት እዮም ናብ ዳዊት የማነ ተጓይዮም። ቱርካዊት ጋዜጠኛ ከኣ ብቋንቋ ሃገራ ውድድር ከመይ ከም ዝነበረ ሓተተት። ዳዊት የማነ ከኣ ንዝተገብረሉ ዕድመ ድሕሪ ምምስጋን፣ ውድድር ኣዝዩ ሓያል እዩ ነይሩ፣ እንተኾነ ደቂ ጋንታይ ሰሪሖምለይ እዮም፣ ብሳልኦም እየ ኣብዚ በጺሐ፣ ብጣዕሚ ከመስግኖም ይደሊ ክብል እዩ ብቋንቋ እንግሊሽ መሊስላ። ቀጺሉ ከኣ መወዳደሪ መስመር ዓቐብ ስለ ዝነበሮ ኣዝዩ ከም ዘኽሰቦ እዩ ሓቢሩ። ሎሚ ዝነበረ ውድድር ኣብ ዓቐብ ብምንባሩ ንዓይ ኣርባሒ እዩ ነይሩ። ናይ ጽባሕ ውድድር ግን ኣብ ጎልጎል ስለ ትካየድ ንናይ ቅጽበታዊ ውድድር ተቐዳደምትና ኢና ክንሰርሓሎም። እዛ ማልያ ግን ግድን ክንዕቅባ ኢና። ብዓቢኡ እታ ኣገዳሲት ራብዐይቲ መድረኽ እያ። ንሳ ናይ ንግስቲ መድረኽ ስለ ዝኾነት ንሳ እያ ክትፈርደና። ግን ብዝተኻእለ መጠን ክንውንና ክንቃለስ ኢና ክብል እዩ ሓቢሩ። ዳዊት የማነ ኣብዛ መድረኽ ዳርጋ በይኑ እዩ ናብ መዛዘሚ ሕንጻጽ በጺሑ። ካብ 20 ኣብ ዓቐብ ምስኡ ዝነበሩ ተቐዳደምቲ ብ6 ካልኢት ቀዲሙ እዩ ሕንጻጽ ረጊጹ። ኣብዛ መድረኽ ዮኤል ሃብተኣብ ሓምሻይ ደረጃ ብምሓዝ ምስ ብሉጻት ሓሙሽተ ዛዚሙ ኣሎ። ክሳብ እዚ ጸብጻብ ነዳሉ ናይ መንእሰያት ውጽኢት ኣዳለውቲ እዚ ውድድር ኣይሓበሩን ዘለዉ። ዮኤል ሃብተኣብ ክውንና ግን ልዑል ተኽእሎ ኣሎ። ኣብ ናይ ጋንታ ውድድር ባይክ ኤድ እያ ወኒናቶ። ኩሉ ክብርታት ናይዛ ዕለት ብውልቅን ብጋንታን ባይክ ኤድ ወሲዳቶ ኣላ። እቲ ምስጢር ከኣ ካልእ ኣይኮነን፣ ዳዊት የማነን ዮኤል ሃብተኣብን ስለ ዝሓዘት ጥራይ እዩ። እዚ ውድድር ጽባሕ ብናይ ካልኣይ መድረኽ ውድድር ክቕጽል እዩ። ደጊምና ነዞም ክልተ ተቐዳደምትን ጋንትኦምን ዓወት ንምነ። ዙር ኢዙልያ ባስክ ካንትሪ ብናይ ራብዓይ መድረኽ ውድድር እዩ ቀጺሉ ውዒሉ። እዛ መድረኽ ከኣ ብኣዝዩ ዘስካሕክሕ ሓደጋን መስበርቲ ሓያላት ተቐዳደምቲ ዓለምን ተዛዚማ ኣላ። ኣብዚ ዙር ኤርትራዊ ፕሮፌሽናል ተቐዳዳማይ ጋንታ ሊድል ትሬክ ናትናኤል ተስፋጽዮን ይሳተፍ ከም ዘሎ ኣቐዲምና ኣብ ዝሓለፈ ዜናና ሓቢርና ነይርና። ሎሚ እውን ከም ወትሩ እዚ ጅግና ተቐዳዳማይ ኣብዚ 12 ተቐዳደምቲ ዝወደቑሉ ውድድር ተሳቲፉ ሓደ ካብቶም ዝወደቑ ተቐዳደምቲ ኮይኑ ናብ ሆስፒታል ኣምሪሑ ኣሎ። ናትናኤል ተስፋጽዮን ኣብዛ ኣብ ውድድር ክዛዘም 35 ኪሎ ሜተር ምስ ተረፈ ዝነበረት ሓደጋ ቀዳማይ ወዲቑ ካብ ጽርግያ ዝወጸ ተቐዳዳማይ ነይሩ። ብርግጽ ጠንቂ ናይ መውደቂኡ ኣይተፈልጠን ዘሎ። እታ ንኹሎም ተቐዳደምቲ ዘውደቐት ቦታ ከመይ ዓይነት ቦታ ምዃና ኣብ ዝቕጽል መደብና ከነስዕበልኩም ኢና። ብዝኾነ ኣብዛ መድረኽ 12 ተቐዳደምቲ እዮም ኣብ ርእሲ ርእሲ ብምድርራብ ወዲቖም። ካብዞም ዝወደቑ ተቐዳደምቲ ጎብለል ዙር ፈረንሳ ጆናስ ቬንጋርድ፣ ወናኒ ብጫ ማልያ ናይዚ ውድድር ፕሪሞዝ ሮግሊች፣ ሓያል ተቐዳዳማይ ሬምኮ ኢቫንፖል፣ ጄይ ቫይን፣ ሲንኩን፣ ማርከል ቤሎኪ፣ ስቲቭ ክራስን ብዓብዩ ኸኣ ናትናኤል ተስፋጽዮን እዮም። ናቱ ልክዕ ካብ ጽርግያ ሸተት ኢሉ ምስ ወደቐ ኣብ ዓሚቕ ቦታ እዩ ኣትዩ። ብሽክለትኡ ኸኣ ነጢራ ኣብ ልዕሊኡ ዓሊባ። ብድሕሪኡ ዝነበረ ተቐዳዳማይ ከኣ ኣብ ልዕሊኡ እንደገና ወዲቑ። ነዊሕ ጸኒሑ ብሓገዝ ሓኪም ኮፍ ምስ በለ ኣብ ክሳዱን ኣብ ኢዱን ቀዳማይ ረድኤት ክግበረሉ እዩ ተራእዩ። ብርግጽ ክትሪኦ ዘስካሕክሕ ሓደጋ እዩ ነይሩ። እዚ ሓደጋ ድሕሪ ምግጣሙ ኣዳለውቲ ውድድር ንልዕሊ ፍርቂ ሰዓት እዮም ውድድር ኣቋሪጾሞ። ኣብ መወዳእታ ከኣ እቶም ሞሊቖም ዝኸዱ ቀዳሞት ሽዱሽተ ተቐዳደምቲ ጥራይ ቅጽበታዊ ውድድር ክገብሩ እዮም ወሲኖም። በዚ ኸኣ ኣብዚ ውድድር ሓይሉ ቀሪቡ ዘሎ ወናኒ ኣንበሳ ዓቐብ ደቡብ ኣፍሪቃዊ ሉዊስ መንተዝ እዩ ተዓዊትላ። ዓባይ ጉጅለ ግን ብዘጋምታ ከም ትጓዓዝ እዩ ተገይሩ። በዚ ኸኣ ዝኾነ ኣብ ግዜን ደረጃን ናይ ትማሊ መድረኽ ዝመጸ ለውጢ ከይህሉ እዮም ኣካየድቲ ውድድር ወሲኖም። ሉዊስ መንተዝ ድሕሪ ውድድር ኣብ ዝገበሮ ቃለ መጠይቕ ቀዳማይ ኮይኑ ምውጽኡ ከም ዓወት ከም ዘይቆጽሮን ብጣዕሚ ሕማቕ ከም ዝስምዖን እዩ ሓቢሩ። ኣብዚ ውድድር ዋላ እኳ ናይ ናትናኤል ተስፋጽዮን ናይ ሕክምና ውጽኢት ክሳብ ሕጂ እንተዘይመጸ፣ እቲ ሓያል ተቐዳዳማይ ጆናስ ቬንጋርድ ግን ካብ ቱር ዲ ፍራንስ ዘፍክሮ ከቢድ ሓደጋ ከም ዘጋጠሞ እዩ ጋዜጠኛታት ዝሕብሩ ዘለዉ። በዚ ኸኣ ኣሰር ቫን ኣርት ዝሰዓበ ሓያል ተቐዳዳማይ ኮይኑ ኣሎ። እዛ ዓመት ብተደጋጋሚ ከበድቲ ሓደጋታት ተሰንያ ትሓልፍ ዘላ ዓመት እያ ኮይና። ኣብ ዝተፈላለዩ ዙራት ዘሎ ሓደጋታት ብጣዕሚ ይበዝሕ ኣሎ። ብፍላይ ኣብቲ ኣብ ማይ ዝሃርመሉ እዋናት ዝግበር ውድድራት መጠን ሓደጋ ብጣዕሚ እዩ ዓቢ ዘሎ። ጋንታ ናትናኤል ተስፋጽዮን ትሬክ ክሳብ ሕጂ ሕክምና ውጽኢት ናይ ናትናኤል ተስፋጽዮን ኣብ ምጽባይ ከም ዘላ እያ ሓቢራ። ተስፋ ንገብር ማህረምቲ ፎኪስ ኮይኑ ቀልጢፉ ክሓዊ። ከምቲ ሳላ ጸሎት ተዲሕነ ክብል ኣቐዲሙ ዝገለጾ ኣምላኽ ምሕረት የወርደሉ። ንኹሎም ምስኡ ዝወደቑ ተቐዳደምቲ እውን ቅልጡፍ ሕውየት ንምነ። ኣብ ዝቕጽል መደብና ሓድሽ ሓበሬታ ናይዚ ጅግና ተቐዳዳማይ ሒዝና ክንምለሰኩም ኢና። ጥዑምን ዘቕስንን ሓበሬታ ሒዝና ክንምለሰኩም ተስፋ ንገብር። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብ የራኽበና። ብሩኽ መዓልትን ለይትን በብዘለናዮ ሰሰናዩ።